ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኩም መንግስቲ እየ። ሎማዓንቲ ከዓኒ ብኻልእ ስራሕ ብኻልእ ቪድዮ መፂአኩም ኣለኹ። ናይ ሎማዓንቲ ቪድዮና ዝኾን ሓንቲ ኣፕሊኬሽን እያ። እዛ ኣፕሊኬሽን እዚኣ፣ እዚኣ ኣብዚኣ ትሪእዋ ዘለኹም ኣፕሊኬሽን እያ። እዛ ኣፕሊኬሽን እዚኣ ኣብ ፕሌይ ስቶር ትርከብ፣ ድራማ ላይቭ እያ ትበሃል። እዛ ድራማ ላይቭ ዳርጋ ንኩሉ ሰብ ትጠቅም እያ ኢለ እየ ዝሓስብ። ምኽንያቱ በብ ናቱ ዝንባለ ክርእየላ ዝኽእል ኣፕሊኬሽን እያ። ረድዮ ጥራይ ክሰምዕ ንዝደሊ ሰብ ረድዮ ክሰምዓላ ክእል እዩ። ፊልም ክርኢ እየ ንዝበለ ሰብ በብዓይነቱ ፊልም ክርእየላ ክእል እዩ። ኩዕሶ ክርኢ እየ፣ ቀጥታ ላይቭ ዝመሓላለፍ ኩዕሶ ክከታተል እየ ዝደሊ ንዝብል ሰብ ኩዕሶ ክርእየላ ዝኽእል ኣፕሊኬሽን እያ። እዛ ኣፕሊኬሽን እዚኣ ልዕሊ ኩሉ ፅቡቕ ነገር እንታይ ኣለዋ? ኣብ ዘዘለኹሞ ሃገር ዘሎ ቴሌቪዥን ቻነላት ክትከታተሉ ትኽእሉ ኢኹም። ኣነ ኣብ ላዕሊ ኣለዋ እታ ኣፕሊኬሽን፣ ሙሉእ ትምህርቲ ምሂረ ስለ ዘለኹ ክትርእይዎ ኢኹም። ባንዴራ ናይታ ዘለኹም ሃገር ምስ መጻልኩም ነታ ባንዴራ ተንኪፍኩም ብሙሉአን እተን ቴሌቪዥን ቻነላት ኣብኡ ክመጻልኩም እዮም፣ መሪጽኩም ክትርእዩላ ትኽእሉ። ንኹሉ ሰብ ትጠቅም ኣፕሊኬሽን እያ ኢለ ዝሓስብ። ሕጂ ቀጥታ ናብ ትምህርቲ። ቅድሚ ናብቲ ትምህርቲ ምሕላፍና ግን ሳብስክራይብ ዘይገበርኩም ሳብስክራይብ እንዳገበርኩም ቤተሰብ ናይዛ ቻነል ክትኮኑ ብትሕትና ሓተኩም። ቀጥታ ናብ ትምህርቲ። ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ከምቲ ኣቐዲመ ዝሓበርኩኹም ቀጥታ ናብቲ ትምህርቲ ክኣቱ እየ። ቅድሚ ናብቲ ትምህርቲ ምእታውና ሳብስክራይብ ዘይገበርኩም ሳብስክራይብ እንዳገበርኩም ቤተሰብ ናይዚ ቻነል ክትኮኑ ብትሕትና ሓተኩም። ቀጥታ ናብዛ ቻነል ናይ ሎም፣ ቀጥታ ናብ ትምህርትና። ናይ ሎማዓንቲ ትምህርትና እዚኣ እያ፣ እታ ኣፕሊኬሽን እዚኣ ድራማ ላይቭ ትብል። ዝደለኹሞ ፊልም ዝደለየ ፊልም፣ ኩዕሶ ክርኢ ዝደለየ ኩዕሶ፣ ዜና ክሰምዕ ዝደለየ ዜና ብቐጥታ ክትርእይሉ ትኽእሉ ኣፕሊኬሽን እዩ። ቅድሚ ሕጂ ኣርእየኩም ነይረ እዛ ኣፕሊኬሽን እዚኣ። ገለገለ ሰባት ኣይሰርሓልናን ዝበልኩም ነይርኩም። ሕጂ ግን ከርእየኩም ሞት እንታይ እንታይ ብልጫ ከም ዘለዋ። ነዚኣ ደምሲስና ብሓንሳብ ዳውንሎድ ጌርና ኮድ ኣለዋ። እቲ ኮድ ክነግረኩም እየ። ክሳዕ መወዳእታ ተኸታተሉ። እዚኣ እታ ኣፕሊኬሽን ከምዚ ኣቢልና ምስ ከፈትናያ ረኣይዎ። እዚ ቀጥታ ክፍት ምስ ኣበልኩሞ ከምዚ እዩ ዝመጻልኩም። ምናልባት ከምዚ ኢሉ ክመጻልኩም ይኽእል እዩ። ኣብዚ ላዕሊ ምርጫታት ኣለኩም። ከምዚ በዚ ትርእይዎ ኣለኹም ቲቪ ኣሎ። እዚ ስፖርት ተደሊኹም ስፖርት ትብልዎ። ናይ ሎማዓንቲ ዘሎ እዩ እዚ። ናይ ሎማዓንቲ ዘሎ ስፖርት ኣብ ምንታይ ኩነታት ከም ዘለዎ ከይተረፈ ከርእየኩም ይኽእል እዩ። ኣብዚ ኣቲኹም ሲሪየስ ተኢልኩሞ ተኸታተልቲ ፊልምታት ኣብዚ ናሃለኩም ዝደለኹም ዓይነት ፊልምታት ኣሎ። ዓረብ ኣሎ፣ ዶኩመንታሪ ኣሎ፣ ብጣዕሚ ብዙሕ እዩ ዘሎ። ኢንድያ ኣሎ። ንስኹም ዝደለኹም ዓይነት እንዳመረፅኩም ናይ ቱርክ ኣሎ ክትመርፁ ትኽእሉ ኢኹም። ሕጂ ግን ናብቲ ቲቪ ድብል ክንኣቱ እሞ ሕልፍ ሕልፍ እንዳበልኩ ከርእየኩም እየ። MBC 2 ክርኢ ዝደለየ እዚኣ MBC 2 ትንክፍ ኣቢልካ ከም ትርእይዎ ዘለኹም ቀጥታ እዩ ዘርእየካ። ኣብኡ ከለዉ ክትቅይሩ ትኽእሉ ኢኹም። MBC 1፣ MBC 4 ላይቭ እንዳኣተኹም ክትርእዩ ትኽእሉ ኢኹም። እዚ ብላይቭ እዩ ብምሉኡ። MBC Max ትርእይዎ ኣለኹም። ኣብኡ ከሎ MBC Action ኣረ እዚኣ ቁሩብ ደንጊያ ኣላ። ናብቲ መጀመርያ ክንምለስ ኢና። ኣብዚ ስፖርት ዝብል ኣሎ። ስፖርት ትርእይዎ ኣለኹም። እዚ ናይ ቢንታ ሽም እዩ ብምሉኡ። ኣብ ቁፅሪ 1 ንኣቱ። ድሓር ኣብዚ ክንመርፅ ከምዚ እውን كوتشيش، أتحدث عن جروشيش، أتحدث عن ትርእይዎ ኣለኹም። ጠዊና ክንርኢ ንኽእል ኢና። ከምዚ እንዳገበርና ኣብ 2 ኣብ 3 ብጣዕሚ ቁልጡፍ እዩ። ከምዚ ትርእይዎ ዘለኹም ኣበይ ኣበይ ከም ዘሎ ክትርእዩ ትኽእሉ ኢኹም። ንስኹም እንዳሓለፍኩም ኩሉ ክትርእይዎ ትኽእሉ ኢኹም። ካብዚ እውን ክምለስ እየ፣ ባኪላ ክወፅእ እየ። እዚኣ እታ ዝበለፀት ናይዛ ኣፕሊኬሽን እዚኣ ላይቭ ማች ትብል ዘላ እዚኣ እያ። እዚኣ ትርእይዋ ኣለኹም። ላይቭ ማች ምስ በልኩማ ቀጥታ ዝመሓላለፍ ዘሎ እያ ተርእየኩም። ካብዚ ክንመርፅ ኢና ሓንቲ። ብድሕሪኡ ቀጥታ ላይቭ ፀወታ ክትከታተሉ ትኽእሉ ኢኹም። ኣብዚ ኣድቨርታይዝ ዘሎ ሕጂ ኣብ ዕረፍቲ ወፂኦም ክህልዉ ኣለዎም። Het kleine reepje voor grote momenten. في التحول الهجومي، لأنه المنتخب الغيني واقف بشكل جيد، فأكيد أننا غنشوفوا تغييرات خصوصا في وسط الميدان. نقدروا نشوفوا دخول ديال الحدادي، دخول ديال فيصل فجر، هذاك في الشق الهجومي، دخول ديال بن شرقي للمساندة ديال الهجوم، ما كيأدي ኣብዚ ኣለኩም ናይ ፖርቱጋል 3-0 ኣለዉ። ትሪእዎ ኣለኹም ኣብዚ ላዕሊ ላይቭ ይብላ ኣሎ። ኢንግላንድ ምስ ሃንጋሪ ናሃለኩም ርኣይዎ። ቀጥታ በቃ ሓንቲ ክሊክ እያ ትደሊ እዚኣ። ናይ ኣብዚ ናለ ናይ ስዊድን ምስ ግሪክ ርኣይዎ። 0-0 ኣብ 55 ደቂቃ ኣለዉ። ኦኬ፣ ከምዚ እንዳበልኩም ብምሉኡ ትኽእሉ ኢኹም። ባክ ኢልና ክንምለስ ናብ ካልእ ሕልፍ ሕልፍ እንዳበልኩም በቃ ግዜ ከይበልዓልኩም። ይቕሬታ፣ ከምዚ ኢሉ ምናልባት ኣድቨርታይዝ ተመፂኩም ኤክስ ክትብልዎ ኣለኩም ኣብ ላዕሊ። ዜናታት ኣብዚ ኣለኩም፣ ደለኹም ዓይነት ዜናታት ኣሎ። ንቆልዑት ዝኸውን እንድሕር ደሊኹም፣ እዚ ንቆልዑት ዝኸውን እኳ ዳርጋ ዝበዝሕ ብቋንቋ ዓረብ እዩ። ኣብዚ ዶኩመንታሪ እንታይ ሽሙ ክትሪኡ ተደሊኹም፣ ናሽናል ጂኦግራፊ ኣሎ፣ ናይ ኣልጀዚራ ኣለኩም። ብዙሕ እዩ፣ ብዙሕ ፊልምታት ክትሪኡ ተደሊኹም ኣብዚ ንሃለ ላይቭ ቀጥታ ዝመሓላለፍ ፊልምታት እዩ እዚ። ኔትፍሊክስ ኣለኩም፣ ትሪእዎ ኣለኹም እዚ ብምሉኡ። ፎክስ፣ ኣብ ዝደለኹምዎ እንዳኣተኹም ክትሪኡ ትኽእሉ ኢኹም። ናይ መግቢ እንድሕር ደሊኹም ኣብዚ ኣሎ። ቢን ስፖርት ጥራይ ተደሊኹም ከምዚኣ ኢልኩም ክትኣትዉ ትኽእሉ ኢኹም። ብጣዕሚ ብዙሕ እዩ ዘሎ። ከምዚ እንዳሓለፍኩም ናይ ሃገራት እውን ኣሎ ኣብዚ። ኣብዚ ናይ ሶርያ ኣለኩም፣ ናይ ስዑድያ ኣሎ፣ ናይ ሱዳን፣ ናይ ሞሮኮ፣ ናይ ቱኒዝያ። ሕልፍ ሕልፍ ኢለ ደሪእኩም ደለኹ፣ ቅድሚ ሕጂ ኣርእዮ ስለ ዝነበርኩ። ሕጂ እንታይ ክንገብር ኢና? ከመይ ጌርካ ዳውንሎድ ትገብሮ፣ ከመይ ጌርኩም ዳውንሎድ ጌርኩምስ ከመይ ጌርኩም ትጥቀምሉ፣ ከምኡ ንምግባር እዚኣ ከጥፍኣ እየ ሕጂ፣ ክድምስሳ እየ ምሳኹም። ኣንኢንስቶል ክገብራ እየ። ሽዑ እናለኩም ኣንኢንስቶል ገይረ ኣለኹ። ኣብዚኣ ኣቱ ድራማ ላይቭ ኣብ ፕሌይ ስቶር ኣቲኹም ትረኽብዎ ኢኹም። ናለኩም ኣነ ኣትየ ስለ ዝነበርኩ ድራማ ላይቭ ኢለ ጽሕፈላ። ድሕሪኡ ኢንስቶል። ኣብ ኢንስቶል ዋላ ብዙሕ ዝድንጉይ ኣይኮነን። ቀልጢፋ እያ ታሽሙ ተብል ዳውንሎድ ትኸውን። ምናልባት እቲ ኮድ ክጽሕፎ ከለኹ ንዓኹም ኣይረኣየኩምን ይኸውን። ኣነ ግን ብኣፈይ ክዛረብ ስለ ዝኾንኩ እቲ ዝዛረቦ ዘለኹ ቁጽሪ ከነግረኩም እየ። 20፣ 21፣ 22 ኢልኩም ጽሕፍ ምስ ኣበልኩሞ ባዕላ ዜራ ክትክፈተልኩም እያ። ሕጂ ቀሪባ እያ ዳውንሎድ ጌራ ክትውድእ። ኦኬ፣ ዳውንሎድ ጌራ ኣላ። ኦፐን ብላ። ኦፐን ምስ በልኩዋ ከምዚኣ እዩ ዝመጻለይ። ኣብዚኣ ኣርባዕተ ኣንጎሎ ትሪእዋ ኣለኹም። ኣብዚኣ ራይት ጌርና በዚኣ ንቕጽል። ሕጂ ኣብዚ ክትመርጹ ከለኹም ክትጥንቀቑ ኣለኩም። ኣብ ቀዳመይቲ ዘላ FG ኮድ ዝብል ዘሎ ትሪእዎ ኣለኹም። FG ኮድ ዝብል ዘሎ ኣብኣ ኢና ንኣቱ። ኣብዚኣ ሽዑ እቲ ዝበልኩኹም ረኣይዎ፣ 20፣ 21፣ 22 ኢልና ምስ ጸሓፍናላ ባዕላ ከምዚኣ ኢላ ትኸፍተልና። ሪኢኹማ? ቀጥታ በቃ ኣብኣ ከላ እታ ኮድ ጽሕፍ ምስ ኣበልናላ ቀጥታ እያ ትጽሕፍ ትኸፍተልኩም። ረኣይዎ፣ ብምሉኡ እንዳኣተኹ ክሪኦ ይኽእል እየ። እዚ ሕጂ ቼክ ክገብር ተደልየ ደስ ዝበለኒ ኣብዚ ኣትየ ክመርጽ ይኽእል እየ። ሕጂ ረኣይዎ፣ ናይ ሽወደንን ግሪክን ኣነ ክርኢ ስለ ዝኾንኩ ኣብኡ ከለኹ ናብኡ ክኣቱ እየ። ናብ ኣትየ ረኣይዎ፣ ቀጥታ እዩ ዘርእየኒ። ስለዚ ዳውንሎድ ጌርኩም ተጠቀሙሉ። እዚ ኣፕሊኬሽን እዚ ንዓይ ጠቒሙኒ እዩ ወይ እዚ ትምህርቲ እዚ ንዓይ ጠቒሙኒ ኢልኩም ተሓሲብኩም ንኻልኦት ብጾትኩም ንኽበጽሖም ነዛ ቪድዮ እዚኣ ላይክን ሼር ኣብ ምግባር ኣይትሕመቑ። ወደሓንኩም።